وእግዚአብሔር ሓይለይ እፍቅረካየ እግዚአብሔር ስከውሐይ እርደይ መናገፍየይ ኣምላኸይ ዝሃድመሉ ጸግዒ ዋልታይ ቀርን ምድሓነይ ልዕል ዝበለ ከውለይ እዩ ናብቲ ሙሳ ዝግቦ እግዚአብሔር ተማሃለልኩ እሞ ካብ ጸላእተይ ድሓንኩ ማእስር ሞት ከቢቡኒ ወሓይዝ ብልያልካ ሸቢሩኒ ማእስር ሲኦል ከቢቡኒ መፈንጥራታት ሞት በጺሑኒ ነይሩ ብጸበባይ ናብ እግዚአብሔር ተማሃለልኩ ናብ ኣምላኸይ ኣእወይኹ ንድምፀይ ካብ መቕደሱ ሰምዖ ኣውያተይ እውን ናብ ቅድሚኡ ኣብ ኣእዛኑ በጽሐ ሽዑ ምድሪ ተናወጸት ራዕራዕ ድማ በለት መሰረታት ኣኽራን ከኣ ኣንደቕደቑ ንሱ ነዲሩ እዩ እሞ ኣንቀጥቀጡ ካብ ኣፍንጩኡ ትኪ ፈለል በለ ካብ ኣፉ ከኣ ሞኽ ዘብል ሓዊ ወፀ ጓሃሪ ካብኡ መፀ ኣብ ትሕቲ ኣእጋሩ ብርቱዕ ጠቓ ነበረ እሞ ንሰማያት ለጠቕ ኣቢሉ ወረደ ኣብ ኩርቤል ተቐሚጡ በረረ ቀልጢፉ በኣኽናፍ ንፋስ ሻበበ ንሱ ጸልማት ንመሰወሪኡ ጸልማት ማያት ብርቱዕ ደበናታትን ከኣ ንድንኳኑ ኣብ ዙርያኡ ገበሮ ብነጸብራቕ ገጹ ደበናታቱን በረድን ጓህሪ ሓውን ሓለፈ እግዚአብሔር ድማ ኣብ ሰማያት አንጐድጐደ እቲ ልዑል ብበረድን ብጓህሪ ሓውን ድምፁ ኣስምዐ ፍላጻታቱ ወርዊሩ ፈሓበሎም መባረቕ ኣብዚሑ ኣህደሞም ቁጽሪ 15 بتجسس